ሰላም ዝኸበርኩም ሰማዕትና፣ ኣብ ኤርትራ ተወሊዱ ዝዓኾኸ፣ ካብቶም ንትምህርቲ ዝበቕዐ ግን ከኣ ብቋንቋ ኣዲኡ ክመሃር ዕድል ዘይረኸበ፣ ናይ መፋርቕ 60ታት ትምህርቱ ኣብ ሃገሩ ዝጀመረ፣ ኣብ ሃገረ ኬንያ ቀዳማይ ዲግሩ ዝዛዘመ ናይ 70ታት መንእሰይ፣ ድሒሩ እውን ኣብ ምዕራባዊ ዓለም ክሳብ ብናይ ፕሮፌሰር ደረጃ መዓርግ ትምህርቱ ዝዛዘመ፣ ኣብ ኣሜሪካ ክፍለ ሃገር ቨርጂንያ ኣብ ኮለጅ ናይ ስነ ሓሳብ መምህር እዩ። ድሒሩ ብዝገበሮ ጻዕርን ምርምርን ግና ጽቡቕ ምልከት ቋንቋ ትግርኛ ከማዕብል ዝኸኣለ፣ ኣብ ዝተፈላለዩ ሃገራዊ ንጥፈታት ዓቢ ኣበርክቶ ዝገብር ዘሎ ዜጋ እዩ። ፕሮፌሰር ጊደዎን ኣባይ ኣስመሮም። ኣብ ዝሓለፈ መደባትና ንምትሕንፋጽ ቋንቋ ትግርኛ ዝድህስስ ናይዚ ሃብሮም ዜጋ ኣላሊናኩም ምንባርና ዝዝከር እዩ። ንሎሚ ድማ ምስ ገለ ካብቶም ብዓቕሙ ኣብ ውሽጢ ሃገር ይኹን ኣብ ደገ ዘሰላስሎም ዘሎ ሞያዊ ንጥፈታቱን ሃገራዊ ግቡኣቱን ብኸፊል ክንድህስስ ኢና። ዮሃንስ ጉልበቴ፣ ሰናይ ምክትታል። እቲ ሓደ ብጉልበት፣ እቲ ሓደ ብፍልጠት፣ እቲ ሓደ ብንብረት፣ ተጠሚርና ብናይ ሓባር ድሌት፣ ነልምዓያ መሬት፣ ነለምልማ መሬት፣ ነልምዓያ መሬት፣ ነለምልማ መሬት። ፕሮፌሰር ጊደዎን ኣባይ ብወለንትኡ ናብ ኤርትራ እናተመላለሰ ኣብ ኮለጅ ማይ ነፍሒ ብሞይኡ ዝነኣድ ኣበርክቶ ዘሰላስል ዘሎ ዜጋ እዩ። እስከ ብቓላቱ። ከም ኩሉ ኤርትራዊ እዩ። እዚ ውሽጢ ሃገር ዘሎ ኤርትራዊ እቲ ዝዓበየ ዕማም፣ ዝዓበየ ጾር፣ ዝኸበደ ጾር ተሰኪሙ ኣሎ። እቲ ኣብ ደገ ዘሎ ኤርትራዊ ከኣ በብዓቕሙ ገይረ ኢልካ ዘይንየተሉ ይገብር እዩ። ስለዚ ኣነ ካብ ሰበይ ንላዕሊ ዝገብሮ የብለይን። ኣብዚ ማይ ነፍሒ ግን ካብ 2004 ጀሚረ ምስቲ ናይ ሕሳብ ትምህርቲ ዝኸይድ ምሃር እመላለስ እየ። ዝሓለፈ ዓመታት ናይ ድሕረ ምረቓ ትምህርቲ ስለ ዝጀመሩ ኣብኡ ንምትሕግጋዝ ክልተ ዓይነት ትምህርቲ ወይ ሓደ ዓይነት ትምህርቲ፣ ሓደ ሓደ ግዜ ከኣ ዝተፈላለየ ዓውደ መጽናዕትታት ንምክያድ እመላለስ ነይረ። ካብቲ ድሃብክዎ ዝኸሰብክዎን ዝተምሃርክዎን ይበልጽ። ስለዚ ወዲ ሰብ ክብረቱ ኣብ ዓዱ ስለ ዝኾነ፣ ኣብ ማይ ነፍሒ ዘለዉ ብጾተይ መማህራን ተምሃሮይ ብጣዕሚ እየ ዘመስግኖም ስለቲ ተወፋይነቶም፣ ምስቲ ኩሉ ህዝቢ ኤርትራ ዘሕለፎ ሽግርን ምጽማምን ንሳቶም ከኣ ተጸሚሞም ብዘለዎም ዓቕሚ ነቲ ዘሎ መደብ ናይ ትምህርቲ ንምዕዋት ለይትን መዓልትን ዝገበርዎ ስራሓት ከየመስገንኩን ከይነኣድኩን ክሓልፍ ኣይደልን እየ። ብግሁድ ንሳቶም ስለ ዝተጉ፣ ንሳቶም ስለ ዝጸዓሩ፣ እቲ ናይ ወጻእተኛታት መምሃራን ኣብ ማይ ነፍሒ ዝነበረ ብናይ ቁጽሪ መልክዕ ዳርጋ ጎዲሉ። ሕጂ እቲ 90 ካብ ሚእቲ ቢሎም ዝነበሩ፣ ሕጂ ካብ 23 ካብ 24 መምሃራን ሓሙሽተ ድዮም ገለ ወጻእተኛታት እዮም ዘለዉ። ስለዚ እቲ ዝግበር ዘሎ ምዕባለ ክነኣድ፣ ክምጎስ፣ ካብኡ ንላዕሊ ምስ ሰላምን ምስ ቅሳነትን ክንገብር ከም ንኽእል ከኣ ጥርጥር የብለይን። ስለዚ ምስጋናይ፣ ኣኽብሮተይ፣ ኣድናቖተይ ንዓታቶም። ዝፈረሰት ህድሞ ዳግማይ ብወፈራ ናብ ዝትከል ዓንዲ፣ ካብ ባህጊ ወጺኻ መሪር እዩ ቋሕ ኢልካ የጠማቱ ጋህዲ። ብብቕዓት ብመሰል ብኽእለት ብሕጊ ብስራሕ ብሌላ፣ ኮብኪብካ ብዓቕሊ ካብ ዝናኸስ ንህቢ እኳ ዝርከብ ወለላ። ኣብ ወጻኢ ዝነብሩ ኤርትራውያን ባህሎምን መንነቶምን ብምዕቃብ፣ ቋንቋኦምን ታሪኾምን ከየህሰሱ፣ ብቐንዱ ድማ ሃገራዊ ደገፎም ንምግላጽ ኣብ ዝተፈላለየ ውዳቤታት፣ ማለት ብማሕበረ ኮማት፣ ሃማደኤ፣ መንእሰያት ህግደፍ፣ ሃማመተኤ ተጠርኒፎም፣ ምስሊ ሃገሮም ንምልላይ ዝነኣድ ንጥፈታት ኣበርኪቶምን የበርክቱ ኣለውን። ፕሮፌሰር ጊደዎን ኣብ ዝካየዱ ንጥፈታት መንእሰያት ኣብ ምንቃሕ፣ ምስሊ ሃገር ኣብ ምልላይ ዘካየዶ ኣበርክቶ ንከታተሎ። እቲ ንጥፈታት ናይ ደገ ንሕና ከየርከብናሉ ዝጀመረ፣ ዳርጋ ካብ መፈለምታ 70ታት ጀሚሩ፣ እቲ ኣብ ኣውሮጳን ኣብ ኣሜሪካን ዝነብር መንእሰይ ከምቲ ብዚ ንሜዳ ውሒዙ ምእንቲ ሃገር ህይወቱ፣ ኣካሉ፣ ዕድሉ ንኽውፊ ዝውሕዝ ዝነበረ መንእሰይ፣ ኣብኡ ኸኣ ብዓቕሙ ገይሩ ንሕና ከነርክበሉ ከለና ዳርጋ ኩሉ እቲ መስርሕ ብጽፉፍ እንዳተኻየደ ኢና ኣቲናሉ። ስለዚ ርእሰይ ርእሲ ማተይሲ ኣብ ቅሩብ መኣዲ ኢና ኣቲና። እቲ ኣብ ደገ ዘሎ ኤርትራዊ ሃሙን ቀልቡን ምስ ሃገሩ እዩ። ካብ ቦታ ናብ ቦታ፣ ካብ ሰብ ናብ ሰብ ይፈላለ ይኸውን። ግን ኤርትራዊ ኣብ ዘሎ ሃልዩ ብሃገር ዘለዎ ፍቕሪ፣ ምእንቲ ሃገር ዘለዎ ሓቦን ኒሕን ሳላ ዝብዚ ዘሎ ህዝቢ ዘትከለን ዝጸንዐን ኤርትራዊ እየ ኢሉ ርእሱ ኣቕኒዑ ንኽኸይድ ድሕር ዘይብል፣ ፈታኒ እዋናት ዝኾነሉ ግዜ፣ እሳቶም ኤርትራውነት ዝብል ሽም ከጸልሙ እሞ ኤርትራዊ ሸኩኑ ጭርኡ ደጉሉ ክኸይድ ዝሓሰብዎ ኣብ ሕምብርቲ መናገሻታት ኣውሮጳን ኣሜሪካን ኮይኑ ምእንቲ ሃገሩን ምእንቲ ህዝቡን ምስ ህዝቡ፣ ምስ መንግስቱ፣ ምስ ሓይልታት ምክልኻሉ ኮይኑ ዝጸንዐ ህዝቢ ስለ ዝኾነ ኣብ ደገ ኾንካ ነቲ መንእሰያት ተወፍዮም ዘምጽእዎን ዝዕቅብዎን ዘለዉ ነጻነት እስኻ ኸኣ ኤርትራዊ ኢልካ ንኽትከይድ እቲ ዝቐለለ ስራሕ እዩ። ስለዚ ኣብ ደገ ዘለና ብዙሕ ንሰርሕ ኣለና ኢልና እንየተሉ ነገር የለን። ስለዚ ውዳቤታት ህዝባዊ ግንባር ካብ ቅድም ጀሚሩ ዝኸይድ ኣሎ። ስለዚ ኣብቲ ውዳቤታት ንነጥፍ፣ ማሕበረ ኮም ኣለና፣ ማሕበረ ኮማት ንነጥፍ። ብሕልፊ ብሕልፊ መንእሰያትና ባህሎምን ታሪኾምን ቋንቋታቶምን ንዕቅቡን ንኸየጥፍኡን ዝቃለሱ ብዙሓት ኣለዉ። ካብቶም ንዑ ዝቃለሱ እየ ኢለ ነብሰይ ከዕሽዋይ ናተይ ኣበርክቶ ሒደት እዩ። ግን ነፍሲ ወከፍ ከተማ ብቋንቋ ኣደ ደቃ ናይ ምምሃር ጻዕርታት ኣሎ። ኣብ ገሊኡ ዕዉት እዩ፣ ኣብ ገሊኡ ኣይዕዉትን እዩ። እዚ ዘለናዮ ክፋል ናይ ዓለም ኣሜሪካ ብሕልፊ እቲ ቋንቋ እንግሊዝ ዓብላሊ ስለ ዝኾነ፣ ገባቲ ስለ ዝኾነ፣ ትግረ፣ ትግርኛ፣ ብለን ምሂርካ መንእሰያት ጠቃሚ እዩ፣ ኣብዚ ዘሎ ዓለም መዋስኢ እዩ ኢልካ ከተእምኖም ሓያል እዩ። ግን ወለዲ ዝኸፈሉ ከፊሎም ናብ ሃገር እንዳምጽኡ፣ ኣብ ፈስቲቫል መንእሰያት እንዳሳተፉ፣ ምስ ኣዝማዶም ኣብዚኣ ወርሒ ክልተ ወርሒ ኣሕሊፎም ምስ ዝኸዱ፣ ኣብቲ ቋንቋን ኣብ ባህልን ኣብ ታሪኽን ዘለዎም ኣፍልጦ ንኽዓብን ንኽድንፍዕን ኣብ ዝግበር መኸተ ዝተዓወታ ስድራ ቤታት ኣለዋ፣ መንጎ መንጎ ዝኾና ስድራ ቤታት ኣለዋ። ገለገሌና ከዓ ብዙሕ ስራሕ ዘድልየና ስድራ ቤታት ኣለና። ግን እታ ቀንዲ እንታይ እያ? ኣብዚ ጽኑዕ ህዝቢ ኣለዎም፣ ኣብዚ ፈቃር ህዝቢ ኣሎ፣ ኣብዚ ጻዕረኛ ህዝቢ ኣሎ። ካብዚ ፍቕሪ፣ ካብዚ ጻዕሪ፣ ካብዚ ዓቕልን ተጻዋርነትን ናይዚ ህዝቢ ኣብ ደገ ዘለዉ ደቅና ሓንቲ ሚእታዊት እኳ ትኸውን እንድሕር ወሪሶም ተዓዊትና ኢልና ስለ ንቆጽሮ ንዕኡ ንብሎ። ስለዚ እቲ ምውድዳብ መንእሰያት ህግደፍ ኣሎ በቲ ሓደ ሸነኽ፣ በቲ ሓደ ሸነኽ ሕድሪ ንብሎም ኣለና ኣብ ናይ ካልኣይ ደረጃ ትምህርቲ ዕድመ ዘለዉ። እዚኦም ሕጂ ምስ ታሪኽ ምልላዮም ብርእሲኡ ከዓ እቲ ህዝባዊ ዲፕሎማሲ ንብሎ ኣብ ዝኸድካ ኸድካ ኤርትራዊ ዲኻ ኢልካ ምስ ተሓተትካ ብዛዕባ ኤርትራ፣ ኤርትራውነትን ህሉው ኩነታት ኤርትራን ርጡብ ኣፍልጦን ርጡብ ሓበሬታን ንኽትህብ ናይ ምስናቕ ጎስጓስ ዝገብሩ ኣብዚ ምሳኻትኩም ኣብ እንዳ ዜና ተተመላሊሶም ዝሰርሑ መንእሰያት እውን ረኺብኩሞም ትኾኑ። ንሳቶም ኣብነታውያን እዮም፣ ካብ ኣውሮጳ ዝመጹ፣ ካብ ኣሜሪካ ዝመጹ፣ እዞም ከምዚኦም ዓይነት መንእሰያት እዮም ዝኹስኮሱ ዘለዉ። ንሕና እቶም ዓበይቲ ንውስኸሎም የብልናን፣ ባዕላቶም ንቑሓት እዮም። ከምዚ እቲ መንኮርኮር ናይ ምውርራስ ባዕላቶም ዝደፍእዎ፣ ባዕላቶም ዝንቀሳቐስዎ ስለ ዝኾነ ብኦም ሕቡናት ኢና። ካብ ዘለውዎ ዝበለጸ ከበርክቱ ንዓዲ እንዳመጹ በቲ ዘለዎም ሞያ ኸኣ ንህዝቦም ካብታ ደላቶም ከካፍሉ ነተባብዖም። ገሊኦም እውን ምትብባዕን ምድፍፋእን ደየድልዮም ወለዶም ሒዞሞም ስለ ዝመጹ ኣጆኹ ስለ ዝብልዎም፣ ኣብ ዝኾነ ይኹን ብሕልፊ እዚ ሞያዊ ስራሓት ዝነጥፉ ናይ ሕክምና ተምሃሮ እንድሕር ኮይኖም እቲ ናይ መወዳእታ ዝገብርዎ ናይ ክልተ ወርሒ ድዩ ናይ ሰለስተ ወርሒ ኣብዚኣ መጺኦም ክገብርዋ እዮም ዝደልዩ። እንድሕር ምርምር ዝግበር ኣሎ ብዛዕባ ኤርትራ ክገብርዋ እዮም ዝደልዩ። ስለዚ እዚታት ከም ባህሊ ንሕና ዋላ ተምሃሮ ከለና ዝጀመርናዮ ዝነበረ ይጸንሓና እዩ። ንሳቶም ከዓ ቀጽልዎ ኣለዉ። ከም ኣብነት ክነግረካ ሲ ወደይ ብዛዕባ ኣብዚ ኤርትራ ዘሕለፎ ሓንቲ ወረቐት ጽሒፉ እዋ ንመምህራ ሕጂ እንታይ ኢላቶ? ንሳ ኣይኮንካን ናይ መጀመርያ እዛ ኤርትራ ትጽሕፍ ዘለኻ ተምሃራይ ኢላቶ። እንታይ እዩ ዘርእየካ? እቶም ትምህሮም ኤርትራውያን ተምሃሮ ኣብታ ቤት ትምህርቲ ዝኸዱ ኣስታት 30,000 ተምሃሮ ዝኸድዎ እዮም። ዘዝመጸ ኤርትራዊ ብዛዕባ ኤርትራ ስለ ዝጽሕፈላ እያ ሰበይቲ እዚኣ ድሮ ናይ መጀመርያ ኣይኮንካን ትብሎ ዘላ ማለት እዩ። ባንዴራይ ዝተጋደልኩላ ባንዴራይ፣ ባንዴራይ ደመይ ዘፍሰስኩላ ባንዴራይ፣ ተሰቒላ ወ ተንበልብል ኣላ ባንዴራይ ድዩ ዝበለ ድምጻዊ ፍጹም ዮሃንስ፣ ህዝቢ ኤርትራ ምስ ባንዴሩ ጥቡቕ ዝምድና ኣለዎ። ኣዴታት ኣብ እድያት ቅናተን፣ መንእሰያት ኣብ ቆቢዕ፣ ኣብ መኪና ብምልጣፍ፣ ኣብ እንኽደኖ ክዳውንቲ ብምስኣል፣ ልዕሊ ኩሉ ድማ ኣብ ልቢ ነፍሲ ወከፍ ዜጋ ተወቒራ ትርከብ። እቲ ምኽንያት ርዱእ እዩ። ከም ዜጋታት ግን ኣብ ባንዴራና ዘለና ኣፍልጦን መረዳእታን ኣብ ከመይ ደረጃ ኣሎና? ፕሮፌሰር ጊደዎን ኣብ ወጻኢ ሃገራት ንዝርከቡ ኤርትራውያን ኣብ ባንዴርኦም ዘለዎም ኣፍልጦ ንምዕባይ ተኸታታሊ ጎስጓስ ኣካይዱ እዩ። ንኽብሪ ባንዴራ፣ ንትርጉም ባንዴራ፣ ብየናይ ኣገባብ ከም እንግልገለላ ብኸምዚ ዝስዕብ ይገልጾ። ባንዴራ ሰንደቕ ዓላማ እንዲ ዝበሃል ብትግርኛ፣ ንዝኾነ ይኹን ሓይሊ መንግስቲ ምልክቱ እያ። ልክዕ ከምዚ ንዓይን ንዓኻን ዝወሃበና ሽም መለለይና፣ ናይ ሓንቲ ሃገር መለለይ ሕላገታ ባንዴራ እዩ። እዚ ባንዴራ እዚ ስቕ ኢልካ ጉትት ኣቢልካ ዝመጽእ ኣይኮነን። ምስ ታሪኽ፣ ምስ ቃልሲ ዝተኣሳሰር ትርጉም ዝሓዘ፣ ኣብ ናይ ሕብሪ፣ ኣብ ናይ መልክዕ፣ ኣብቲ እትገብሮ ፍሉይ ምልክታት፣ ነቲ ንስኻ እትደልዮ ዕላማን ነቲ ንስኻ እትደልዮ ሓሳባትን ንምግላጽ ዝወጽእ ስለ ዝኾነ፣ ኩለን ሃገራት ነቲ ንሳተን ዝደልይኦ መልእኽቲ ንምሕላፍ፣ ነቲ ንሳተን ዘሕለፍኦ ታሪኽ፣ ነቲ ንሳተን ዘካየድኦ ቃልሲ ዝገልጽ ባንዴራ ይሕዛ። ገሊአን ከምዚ ናህና ደይተቓለሳን ደይጸዓራን እንድሕር ኮይነን፣ እቲ ባንዴራ ክንዲ ናህና ይሓስባሉን እየን። ናህና ባንዴራ ሕጂ እንድሕር ርኢናያ፣ ቅድም ቀዳድም ኣርባዕተ ሕብርታት በቲ ኣዋጅ ዘውጽኦ መሰረት፣ ነፍሲ ወከፍ ሕብሪ እንታይ ከም ዝውክል፣ እቲ ሕብርታት ስቕ ኢልካ ተጎቲቱ ዝመጸ ዘይኮነስ፣ ትርጉም ከሕድረልና ዝግብኦ ስምዒት ንግለጽ ማለት እዩ። ኣብ ርእሲኡ እቲ ኣብኡ እተእትዎ ምልክታት ናህና፣ እቲ ናይ ቆጽሊ ውሊዕ፣ በቲ ኣዋጅ መሰረት ነቲ ዘሕለፍናዮ 30 ዓመት ብረታዊ ቃልሲ፣ ነፍሲ ወከፍ ካልኢት ናይቲ ብረታዊ ቃልሲ ሓላላት ተበጀውሉ እዋን ስለ ዝኾነ፣ እተን 30 ቆጽሊ ናይታ ኣውሊዕ፣ እተን ክቢ ድሰርሓ፣ እዚአን ጎዲለን 30 ክኾና ዝግበአን 28፣ 26 ዝኾነት ባንዴራ እንድሕር ጌርካሲ፣ ነቲ ካብ 61 ስጋብ 91 ተገብረ ቃልሲ ትዝንግዖ ኣለኻ ማለት እዩ። እታ ባንዴራ ውጽኢት ልኡላውነትና ድሕሪ 30 ዓመት መሪር ቃልሲ ዝረኸብናያ ኢልና እንድሕር ኮይና፣ እታ ኣውሊዕ ኣብኣ ሕጂ ዝኾነ ይኹን ሕድገት ክግበር የብሉን። እቲ ኣዋጅ ከኣ ብንጹር እዩ ዘቐምጦ። ሕጂ እቲ ኣዋጅ እንድሕር ርኢናዮ እንታይ ይብል? እቲ ቀይሕ ምእንቲ ሃገራዊ ናጽነትን ህዝባዊ ሓርነትን ኣብ ዝተኻየደ ሓርነታዊ ቃልሲ ዝፈሰሰ ደም ህዝቢ ኤርትራን ሓርበኛታትን ደቁን የመልክት ኢሉ። እቲ ቀጠልያ ኣብ ሕርሻን ጉስነትን ዝተሰረተ ልምዓት ኤርትራ የመልክት። ሰማያዊ ሃብቲ ባሕሪ ኤርትራ የመልክት። ብጫ ማዕድናዊ ሃብቲ ኤርትራ የመልክት። ኣቑጽልቲ ኣውሊዕ እተን ክቢ ዝሰርሓ 30 ኣቑጽልቲ ነቲ ብናይ 30 ዓመታት ብረታዊ ቃልሲ ዝተረኽበ ሰላምን ቅሳነትን ህዝቢ ኤርትራ የመልክት ኣብላ ኣሎ። እዚ ሕጂ ንጹር እዩ። ነጋዶ ክብለጹልና በብዝረኸብዎ ስኢሎም ቀጠልያ፣ ቀይሕ፣ ብጫ፣ ሰማያዊ ስለ ዝረአና ጥራይ ባንዴራና ኢልና እንድሕር ርዒምናዮ፣ ስሉስ ኩርናዕ ዘለዎ ቀይሕ ሕብሪ፣ እቲ ቀጠልያን እቲ ሰማያውን ከምኡ ክንርዕሞ የብልናን። ሕጂ ንኣብነት ንውሰድ፣ ኣብዚ ናይ ሰላም ጽምብል ዘሕለፍናዮ ቅንያት፣ ቅድም ቀዳማይ ሚኒስተር ኢትዮጵያ ክመጽእ ከሎ፣ ካልኣይ ፕረዚደንት ሶማልያ ክመጽእ ከሎ፣ ከተማ ኣስመራ ብናይ ክልቲአን ሃገራት ባንዴራታት መልኪዑ ነይሩ። ካብ ጎደና ሓርነት ትብል ጀሚርካ፣ ብጎደና ሰማእታት፣ ጎደና ተጋደልቲ፣ ኪድ ናብ ጎደና ዋርሳይ ተሰቒሉ ነበረ ባንዴራ ናይ ኤርትራ ጌጋ ባንዴራ እዩ። ኣብ ቤት ጽሕፈታት እንረኽቦ ባንዴራታት፣ እቲ ወግዓዊ ባንዴራታት ተሰቒሉ ክበቅዕ፣ ምስ ናይ ሶማል ባንዴራ፣ ምስ ናይ ኢትዮጵያ ባንዴራ ኣዛኒቕካ ተሰቕለ ባንዴራ፣ ሓላፍነት ምምሕዳር ከተማ ኣስመራ ድዩ ካሊእ ድዩ ኣይፈልጥን እየ። እዚ ባንዴራ እዚ ግን ቤን ከም ተኣታተወ፣ ኣብ 93 እተኣወጀ ባንዴራ ኣይኮነን፣ 95 ምምሕያሽ ዝተገብረሉ ባንዴራ ኣይኮነን። እንተ ቻይና እንተ ካልኦት ሰኒዖም ዝመጽዎ ኣሜሪካን ካናዳን ዘሸግረና ጌጋ ባንዴራ እዩ። ስለዚ ነዚ ዝምልከቶ ኣካል ብኣግኡ ሕጂ እተን ባንዴራታት ስሒቡ ክጉሕፈን ኣለዎ። ምክንያቱ ባንዴራታት ኣይኮነ፣ ወግዓዊ ባንዴራታት ኣይኮነን። ኣብ ቤት ጽሕፈት ፕረዚደንት፣ ኣብ ቤት ጽሕፈት ወጻኢ ጉዳያት፣ ኣብ ቤት ጽሕፈት እንዳ ዜና ዝትከላ ባንዴራት ወግዓዊ ባንዴራ ከለዋ፣ ኣብ ጎልጎል ባንዴራ ኢልካ ትሰቕሎ ባንዴራ፣ ዘይናትካ ባንዴራ ግን ጌጋ እዩ። እንድሕር ርኢናዮ ሕጂ ኣብ ኢትዮጵያ ንፕረዚደንት ክቕበሉ ከለዉ ሰለስተ ኣርባዕተ ተፈላለየ ባንዴራታት ሒዞም በብሸነኾም ዝስንዕዎ ነይሮም። እቲ ፎቶሾፕ ዝበሃል መስርሕ ናይ ኮምፒተር ጌርካ ዝስራሕ ስእሊ ናይ ክልቲኦም መራሕቲ ሃገራት ዝግበር ነበረ። ኣብ ትሕቲ ፕረዚደንት ዝነበረ ባንዴራ ወግዓዊ ባንዴራ ኤርትራ ኣይኮነን። ስለዚ ኣፍልጦ ሃልይና ህዝብና ምስቲ ወግዓዊ ባንዴርኡ ተላልዩ ወግዓዊ ባንዴራና ክንሕለቐሉ ከምዚ ዓንተወይ ዝረአናዮ በቲ ኣዋጅ መሰረት ትርጉም ካብ ሃሎ ትርጉም ባንዴራ ኤርትራ ክዝንብዕን ክበላሾን የብሉን። ስለዚ ብሕልፊ ብሕልፊ እቶም መንእሰያት፣ ብሕልፊ ብሕልፊ እቶም ኣብ ዜናዊ ስራሓት እንሰርሕ፣ ብሕልፊ ብሕልፊ ኣብ ናይ ኮምፒውተር ስእልታት ኣብ ምውሃድ እንሰርሕ፣ እታ መጀመርያ ክንሓስባ ዘለና እዛ ስእሊ እዚኣ ባንዴራ ክገብረላ እየ ክንብል ከለና እታ ወግዓዊት ባንዴራ ገብረላ ድየ እምበር ክልተ የዕዋፍ ረጋቢት ሰላም ነንሕደን ክሰዓዓማ ከለዋ ተርኢ። እታ ናይ ኢትዮጵያ ባንዴራ እታ ወግዓዊት ባንዴሮም ክትከውን ከላ ኣብ ክንፊ ናይታ ንሃገርና ትውክል ባንዴራ ዝነበረት ግን ናህና ኣይኮነትን። እንታይ እቲ ደናትና መበሊኡ እንታይ ስለ ዘለዎ? እታ ኣውሊዕ ኢልናያ እንዲና፣ ናይታ ኣውሊዕ ክቢ ብቐሊሉ ክንሪኦ ከለና እቲ ጸጋማዊ ክንፊ ናይቲ ክቢ ናይታ ኣውሊዕ 15 ቆጽሊ ክህልዋ ኣለዎን፣ ብየማን 15 ኣቑጽልቲ ክህልዋ ኣለዎን። 15 ተደምር 15 30 ኮነልካ ሓደ። ብቐሊሉ ነዚ ጌጋ ባንዴራታት መለለይ ዝኸውን ኣብ ታሕቲ እታ ናይ ማእኸል ኣውሊዕ ኣላ፣ እተን ብየማን ብጸጋም ክቢ ዝሰርሓ ኣለዋ። እዚአን ሰለስቲአን ኣእጋረን ኣብ ታሕቲ ኣይላገባን እየን፣ ፍሉያት እየን። ከምዚ ሓውሲ መስአ ወይ ፋርኬታ ተፈልየ እዩ። እዘን ጌጋታት ንብለን ዘለና እንድሕር ርኢኻየን ብታሕቲ ብቐሊሉ ከተለልየን ትኽእል እያ። ካልኣይ እንድሕር እዛ ፈቐዶ ጎደና ዋርሳይን ሰማእታትን ተሰቒላ ዘላ ባንዴራ እንድሕር ርኢናያ ቆጺርካ 28 ኣቑጽልቲ ጥራይ ኢኻ ትቆጽር። ናይ ምንቲ ምንታይ እሞ እቲ 28 መጺኡ ካብ 30 መን ኣጉዲልዎ? ብናይ መን ስልጣን? ስለዚ ኣነ በጊዕ ክገዝእ ኢለ ዕዳጋ እንድሕር ከይደ በጊዕ ድመስል ጨጓር ወጠጦ ንዝሃበኒ ኣይቅበሎን እየ። ስለዚ ብሓደ ድኳን ከይደ ባንዴራ ሃገር ሃበኒ ክብሎ ከለኹ እቲ ድበኒ ባንዴራ ወግዓዊ ባንዴራ ተደይ ኮይኑ ብኽሳርኡ ኣይገዝኣልካን እየ ኢለ ጠንጢነ ክኸይድ ኣለኒ። ስለዚ ንሕና ከም ዓማዊል፣ ንሕና ከም ባንዴራ ንገዝእ ሰብ ትካላት ባንዴራ ገዚእና እንተክል ሓላፍነት መንግስቲ ተሰከምና ሰበ ስልጣናት ክንገብሮ ዘለና ቅድም ቀዳድም ሕጂ ንበልሲ ስጋብ ክንደይ መሕፈር ምኾነ ባንዴራ ሶማሊ ኢልና ሰቒልና እታ ባንዴራ ናይ ኬንያ ነይራ ተትኸውን ኣይምሰቐልናያን። ናይ ሶማል መራሒ እንዳተቐበልና ናይ ኬንያ ባንዴራ ወይ ናይ ኢትዮጵያ ባንዴራ ወይ ናይ ጅቡቲ ባንዴራ ኣይተቐበሉና። እዚ ሕጂ ናይዘን ምዕራብ ሃገራት ተመሳሳላይ ባንዴራታት እዩ፣ ግን ኣይትሕውሶን ኢኻ። ከመይ ጌርካ ደኣልካ እሞ ባንዴራ ክትጋጊ? እቶም ዝሰቕሉ ዘለዉ ሓሻካታት ኣይፈልጡን ይኾኑ። እቶም ሓላፍነት ዝስቀሉ ዝብልዎም ግን ሕጂ መንግስቲ፣ ሚኒስትሪ ዜና፣ ሓበሬታታት ብስእሊ ኣላልዩ ጽባሕ ንግሆ ብሓላፍነት ክሕተቱ ኣለዎም። ምኽንያቱ ስርናይ ኢሎም ክርዳድ እዮም ዝብሉና ዘለዉ፣ ስገም ኢሎም ጉሻ እውን ኣለዉ። ስለዚ ባንዴራታትና ዘይኮነ እሞ ከዓ ምንም ወግዓውነት ዘይብሉ እታ ካብ 93 ስጋብ 95 ዝነበረት ባንዴራ ዝሰቐለ ተቐይራ ኣላ ክትብሎ ትኽእል ኢኻ እምበር ኣይተጋገየን፣ ወግዓዊት ባንዴራ እያ። ካብ 95 ጀሚራ ተገልግል ዘላ ባንዴራ ወግዓዊት ባንዴራ ከላ ነዚኣ ገዲፉ ሓደ ቻይናዊ ዝሰንዓሉ ሓደ እንታይ ሽም ገይሩ ንኸምጽእ ብጣዕሚ ዘሕፍር እዩ። ስለዚ ክድገም የብሉን። ካልእ ንኣብነት ክበካ ኣብ 2015 ጋንታ ቅድድም ብሽክለታ ኤርትራ ኣብ ኮንጎ ብራዛቪል ኣብ ተገብረ ናይ መላእ ኣፍሪቃ ውድድር ደቂ ኣንስትዮ ተዓዊተን ቀዳመይትን ካልኣይትን ኹና ወይ ቀዳመይትን ሳልሰይትን ወፂአን ክልቲአን ተሰቒለን ከለዋ ኣብቲ መድረኽ ወፂአን ክልተ ባንዴራ ብድሕሪአን ነይረን። ክልተ ዝተፈላለያ ባንዴራ፣ ክልተ ጌጋ ባንዴራ። እዚ ሕጂ ስእሊ ሰነድ ስለ ዘሎ ክትሪኦ ትኽእል ኢኻ። እተን ክልተ ባንዴራ ቀዳማይ ነገር ሓደ ኣይኮናን፣ ግን ክልቲአን ኤርትራ ተባሂለን እየን ዝፅዋዓ ዘለዋ። ክልቲአን ከዓ ጌጋ እየን። ግርማይ ናይ ዓለም ናይ ማራቶን ሻምፒዮን ኮይኑ ኣብ ቻይና ኣብ ተዓወተሉ እሱ ባንዴራ ሃቡኒ ኢሉ ሒዝዋ ኣብቲ ስታድየም ዝጎይ ዝነበረ እታ ወግዓዊት ባንዴራ እያ። ቻይናውያን ግን ነቲ ናቱ ዓወት ብሃገራዊ መዝሙር ኣሰንዮም ክጽምብልዎ ከለዉ ዝሰቐልዋ ባንዴራ ከዓ ካልእ ባንዴራ እያ፣ ባንዴራ ኤርትራ። ኣብ ገለገሊኡ ሰበ ስልጣናትና ክገሹ ከለዉ ብድሕሪኦም ዝገብሩሎም ባንዴራ ጌጋ ባንዴራታት እዩ። ስለዚ ሚኒስትሪ ወጻኢ ጉዳያት ነፍሲ ወከፍ ቆንስላውን ኤምባሲታትን ወግዓዊ ባንዴራ ኤርትራ ሂቡ እተን መንግስታት ዝሕዝኦ ልክዕ ከምዚ ሃገራዊ መዝሙር ክዝመር ከሎ እንተተጋጊኻ ዓቢ ሕፍረት ዝኸውን፣ ሰበ ስልጣናትና ክገሹ ከሎ ክቕበልዎም ከሎ ከዓ በቲ ወግዓዊ ባንዴራ ክቕበልዎም ድፍኢት ክግበር ኣሎ። ስለዚ ሚኒስትሪ ዜና ናይ ጎስጓስ፣ ሚኒስትሪ ወጻኢ ጉዳያት ኣብ ዝኾነ ይኹን ከተማ ዝርከብ ካብ ኩሉ ግን እዞም ኣብ ናይ ቴሌቪዥን ናይ ዝኾነ ይኹን መፋለጢ ፖስተራት ኣዳሊና ንዝርግሕ ባንዴራ ኣለሊና እቲ ንሰርሖ ኣሰራርሓ ጽፉፍ ኮይኑ ንወግዓዊ ባንዴራና ዝውክል ስራሕ ክስራሕ ኣለዎ እየ ዝኣምን።